أبم العالم كونكم أب استفلالينا هيوت من قدي زلهم كبرات تختاتلتنا نزعلت زخبون حبريتات حزنا لكم قريبنا لنا بفلما أرأس تزينا دكتور دبرتين زمور حبيت صفات بريزيدنت بيرا وخلاو منقس سقراي اقدا أمبيروم أبوتات هايمانو تابل علم منقسي تقاومو جميروم مدرقات نيادا مورا يحيى سباغوتيهم فانو هذا قداي معراب تقراي أبا سممع بطحو تبايلوم صمدو سلطاوت امرت مخانو ترقاقيتهم لومينا يديو من كاروتن زيناتات حيزنا لكم لنا لايك بمقبار الجمرو سناي مكتتال بتحفت بريزيدنت بيرا وخلاو منقس تقراي بيرو فتحي بيرو مريتين بيرو ختم معاتن كونستراكشنن بزلا أخو دبدا بمسارات بوكلنا مريت مشاط ملواتن كيف قد أجدوم تصفات بيتها بمتوي كم زغلو صاب سفلالي كتماتاتن ورداتاتن ناي حاسوت وكلنا بمتقام ناي منغسن ولقسباتن تحستو مريت بزي حقاو منغدينا تمحلالفه مخانو كاب زقربو مرداتات مرغا تخايليو بمبال سلازي نز حاسوت وكلنا تدعمكا زكاد زولو زي حقاو تكبار نمكلخالي نمقوزارن زتللي زرزر ممرح حساب زوص كابتو دبدا بيزوصلو على جميل زخون يهناي منغسن ولقسباتن تحستو مريت بوكلنا طرح مشاط يكون ملوات فصم زتخلكنا مخانو غليصوم قال 25 عامت أدو أبي حفشة هوسبيتال مقالة سلسة مناطو بمولاد تقلاقلام وجرو زفان قبل اكزابير زبالت قال 25 عامت نباريت مقالة أبي كبابي أواشت تنبرم أبي حفشة هوسبيتال مقالة سلسة مناطو والد بسلام بمولاد تقلاقلام تن بمطبحتي تولد مناطو هذا نطب 4 كيلوغرام كلت نطب 1 كيلوغرام هذا نطب 8 كيلوغرام زمزنا خوينن تعدو قدم حزي حدا قلعة كم زلوا وانت فليتهم تعدو أبي كفل مطبحتي اتنهصانا دما أبي كفل كنكن حاناتهم حكمنا يقبل لنا لو تعدن ماناتون أبطبو كنتات عنا كم زلوا بمحبار قبرت سنين سبهافتن نزادو حاجز كقبر الله متحباريت تخفل حكمنا سيستر مبريت وبت أوعي تقريبا بوتات هايمانوت كتما مقلن قبل علينا منفساو تمهارو زغبر غفا كونينم بيت كريستيان لدافر تليو تعمرات ازيا تطموالو واغا يولي هاينني هاينا خلت معلت زيغ نسمع لنا او زغلت معلت زيغ نسمع لنا بيت كريستيان لدفرو سبات لو ابيت كريستيان لغبر له دفرت نري لنا اينا ابيت كريستيان لكراول نغر نري لنا اينا هاي لبل تتنقق لبل سب يدلي حماقيو ابزر خلت معلت نريان زلنا ابزر خلت معلت زي اللي قبرها زلوا ابزر خلت معلت زكناونا الله صراحه نري لنا ناي بيت كريستيان عين تزقون ناي بيت كريستيان مبرات تزقون يا ريداويان ابو انو حديقون بيتسب حديقون كمهارو لمسو دق مزامورت تايق غبر لنا نري لنا عينا سمعوا لكم يكون ودا سمع لنا عينا خمزي لقبروا سبات እግዚአብሔር لينا حباتو امين بلو بيت كريستيان كي تعصي بيت كريستيان كي تعصي انجرا دلي ايخوني مصيو تمرت دلي ايو مصيو كفيلهم يوم المهر زلو كفيلهم يوم قال እግዚአብሔር لمهر زلو قبل عليك في الختم ما حد نزركب قبل 10 شوعات صرها اريام جبريل زنبورو تمهارو كومون ابتي كفل ከተማ በዲያስፖራ ቅዱስ ያሬድ ዝርከቡ መንፈሳው ተማሃሮ ተገይሩ ዝበልዎ ግፋ ናይ ሃይማኖት ድፍረት ይሎም ወለው ተማአቦም እዚ ድፍረት እስራኤል 4 ሰዓት ቤተክርስቲያን ለገልግል ዘለው ሳቶም ይም ናይ አብነት ደቀ መዛሙርት አይሆን እንዲው ስለ ማርያም ይሎም ልልምኑ የሳቶም እንዲው ዛንጀራቱው አብገዛአቶም ልብላ አይለኝ አብገዛአቶም ልخدን የለኝ አብገዛአቶም ልስተ የለኝ እሱ ሐዲጎም ግን ይመጽለው ግን በዓል አባዓላቶም ግን ልበጽሕሎ ግፍዕ ግን ርኢለና خمዚ ለገብሩ ሰባት እግዚአብሔር ልልና ያባተው ይጥፎ ይሆን ትብል ቤተ ክርስቲያን ህሊና ያባተው ህሊና አውይ ነገር ህሊና ዳኛይ
እግዚአብሔር ከይፋረደው ቢፋየ ዝናገር ዘለኹ በሐቅ የዝናገር ዘለኹ ልዕሊ ቤተ ክርስቲያን ህይወት የብላ ልዕሊ ቤተ ክርስቲያን ናብራ የብላ ናብራና ቤተ ክርስቲያን ያ ህይወትና ቤተ ክርስቲያን እዩ አንተ ወነገርኩም ይየ ለቤተ ክርስቲያን የከቀድም ይመናል ማንና ከነቀድም ቤተ ክርስቲያን ስለዘላ የመጽ ዘምር ዘለኹ ታ ቤተ ክርስቲያን ተጣጣያ ላበይ ከድ ላበይ ንኸድ ኩልና ኦርነትና ፍቁ ሰባት ብኡ ልጥቀሙ ሰባት አለው ለለመጸት ልብለለው ነጋዴታት አለው በሚዛን ለጭበሩር ሰባት አለው ሪና ይወይና ከዚህ ይንባቢስ ዘለኮ ካፍቱና ዓለ ሓለፈ ዕጽዋን ክባር ከዚህ ደይ ባሰን አረ ይሰምዕልክ ቢስዶ ተጨኻኺና በተመሳሳሊ መንፈሳዊ ትምህርት የተማረው ዝተመረው ዲያቆናት ከማና ተማሮ ሕልሞም እና ተሰበረ ከሐሰብ ወብለይቲ ካብ መጽናዕቶም ይወሰድለው ኢሎም ምስ ናይ አብነት ተማሮ ቤተክርስቲያን ዘገልግሉ አቦምን ኖምን ሐዲጎም ዝፈቲዎ መረበቶም መንደሮም ሐዲጎም እንጀራ ቁራሽ ብስም ማርያም ተማሕጺኖም ዝቅለው ዝወልዑ ዝማሃሩ ደቀ መዛሙርት ካብ ጉጆም ናተጎጥቆጡ ይወሰዱ ስለለው አምዳ ገብርኤል ሰሚዕና ኢና ጽርሐ አርያም ማለት ይመቀለ ዲያስፖራ ቅዱስ ያሬድ ደብረ ሲና ላዕሊ ብሰዓት ካረካውን ሰሚዕና ኢና ቅድም ትብል ቅድመ ወርሕ ድማ ኣብ አክሱም ተገበረ ነገር ነይሩ ሕጂ ያው ሁሉ ቤተክርስቲያናት ሆነ ይቀጽለሎ ቀበሌ 17 ገብርኤል ደብረ መድኃኒቱን ነገር እዚ ሰሚዕና ለና ብጣዕሚ ንወክልና ከም ቅዱስ ጴጥሮስ ዝነውዖ ንብዓት ናይ ንብዓት ወዲስ ደሙ ይነውዕና እሱስ አምላኸይ ሕዚነ ኢሉ ውሽጡ ዝጠቅም ንብዓት ውን ነይሩ ማለት እዩ ናትና ግን ሓባስ ዘይብሉ ንብዓት እግዚአብሔር አምላኽና ይስምዕና ናበልና ኣብ ከቢድ ኩነታት ኮይና ኢና እዚ ቪድዮ እዚ ናባኻቶም ንሰርሖ ለና እሞ እዚ አጋጣሚ ህዝበ ክርስቲያን ዘለኹም ብጸሎት ብምልላል አምላኽኩም እግዚአብሔር ከተለመኑ እትኹሉ ድማ ድምጽኹም መስሚዕኹም ዝነገር እዚ ቀልጢፉ ንከቋርጽ እጃምኩም ክትዋጹ ኢና መጽና ለና ግፋ አማነት ደቀ መዝሙርነት ቤተክርስቲያን ናይ ቁቋም ናይ ድጓን ናይ ቅኔ ናይ ዝማሬ ናይ ሐዲሳት ጠላላ አብነት ተማረ ዝኾኑ ይግፈፉሎ ቶም ብጣዕሚ ኣብ ሽግር ውሽጥ ለለው ቃል አምላኽ ብቻ ለወጡ ማለት እዩ ካብ ገጾም ተወጽ ተለውስ ምንም ሒዞም ዘይወጹ ማለት እዩ ሳንታ ለኮ ቀደም ሒዝ ነይሮም ሳንታ ወለድና ሀዚ ሳንታ ይሄዚ ፊሳል ገይሮም ግፋ የለን ዝብል ናይ ወይዘሮ ፈትለወርቅ ገብረ እግዚአብሔር መግለጺ ምቕራብና ይዝከርም ወይዘሮ ፈትለወርቅ ገብረ እግዚአብሔር ግፋ የለን ክንገፈፍ እንተደሊና እቲ ብባሳት ካብ ትግራይ ዝወጽ ዘሎ መገፈፍና ኢላ ኣብ ትግራይ ግፋ እንተዝህሉ ነይሩ ክንደይ አውቶቡስ የን ማዓልቲ ንማዓልቲ መናእሰይ ሒዘን ዝኸዳና ተሃለ ዝጽሓፍ ተገሊኡ ይጋነን ይምግናን ግን حقነት ዘለው ነገር ውን አለ ክንገፈፍ ተደሊና አውቶቡስ ኮ ተሳፊሩ ይኸይደሎ መንሰ ንምንታይ ይኸይደል ተዘይደሊ ኮይኑ ምንም ክትገብራ ይትኽእል አሚኑ ይኽጋደል ዘለው በነፋሪት ይኹን በመኪና ይኹን ዝረአ ነገራት አለ እዚ ነተጠቅላላ ህዝብ ትግራይ አይምልከትን حقን ምዝራ ብጣዕሚ ከቢድ ሽግርን መከራና ረኸበና ሃሎ ትግራይ ካብ ዓዶ ይወጽን ዝበዝሕ ኣብ ዓዶ ይዝቕመጥ በቃ ታማዓት ምስ ሃገርና ይዝብ ወአይቀለለና ንኮ ናብ ኩናት ካብና አትኮ እንደይ ዲ ኮይንኒ 2013 ዝጀመረኮ በዘይ ምቁራጽና ነሄናኮ 2 ዓመት ሙሉ በጣም ከቢድ ደማው ኩናት ድሕሪኡ ሓሊፉ ዝኔ 3 ዓመትን ክንደይ ዋርሕን ድማ ሰላማይ ትብሎ ሰላማይ ኮነ ኩናታይ ትብሎ መልኡና ኩናታይ ተአተወ ኣብ ከምዚ ዝመሰለ ህይወቱ ሰብ ኣብ ከመይ ዝበለ ሰንፈላል ይዝሓልፍ ዘሎ ከምዚ ኮይኑና ሃለውን ህዝብ ትግራይ ዓዱ ገዙ ይዘል ኣብ ዲያስፖራ ቤተክርስቲያን ቅዱስ ያሬድ መንፈሳዊ ተማሃሮ ካብ ጉጆኦም ከም ዝተወሰዱ ትግራይ ስሪ ሚድያ ካብ ነበርቲ አረጋጊጻላ ኣብ ቅዱስ ገብርኤል ጽርሐ አርያም ቤተክርስቲያን ዝተገበረ ግፋ ናይ መንፈሳዊ ተማሃሮ ዲያቆናት ድማ በእዋኑ ተቃሊዑ ነይሩ መላ ዓለም ትርከቡ ዘክርስቲያን ፍጹም ሰላምታ ከመ ሓዲርኩም ሎሚ ዕለት 19 ሰነ 2018 ዓመተ ምህረት ኣብ ቅዱስ ቤተክርስቲያን ጽርሐ አርያም ዳ ገብርኤል ቤተክርስቲያን እናተገበረ ዝሓደረ ሎሚ ለይቲ ብጣዕሚ አስካሕካሒ ምንድማ መስደመም ዝኾነ ተግባር እናተሰርሐ ሓዲርለ በሰራዊት እናተገፈፈ ተማሃሪ ናይ ቤተ ክህነት ወይ ድማ ናይ ሃይማኖትና ተኸተልቲ ዝኾኑ እንቶም ዘለው ናይ ጳጳስ ክኹን ካብ ዝተምሂሩ እዩ ቤተ ክርስቲያን ሰባኻ ወንጀል ክኾን ካብ ዝተምሂሩ ቆቋም ተማሂሩ ክኾን ካብ ዝተምሂሩ ዝኾን ሞ ስለዚ
أوزي بحيل نجففك نتجفع حسب نجففك زجبر له تكبر نزخنا تات أبوتات مرحت هايمانات كتبا مقالن نخنن ويوم دكنا حلمهم تسيروا على دقفان سدة يخون اللويلم سيان أتقاون مجفاف تجميري زلوا أنتم جففتي إدكم سبسو لكم دلي مخنياتو من أسين بزح نجار صراحة يدلي يوم نموت راح يكونن نلمعتوني دلي يوم ننساتوني دلي يوم نصبوا صراحة وني دلي يوم دكنا علش ناسي إنا يوم فتواتنا إكزابير دكي إذا قد دايزي عاوز الله زدليو عبدك طرح ما يكون أنزله نبي كريستيان أتقاون مجفاف تجميري زلوا زي دو قبل الله بحق خسئيل بجد خيدوس أي مرؤوفة اللو رجعوا ديو سرح قصر يقل سئيل كان من قد الخيب كايس مدحانيتنا يديو خوسد استغفالو مدحانيتنا يديو خغاز يلو ساو نتاديو مدحانيت كيغاز الله بوغير تغفسبالو اتعدو تموت نمن يلو دي يزوفر زلو اتا بيت كريستيان تمهار زي بلا تطفا نمن يلاديا تمهر زلا فلطات كهلو اغلغلوت كهلو تباهيلو ممخخار يدليالو زعدي أكل عالم زلخم دكاي أكل عالم زلخن دكاي صليو نصلي كلنا بحبار كويننا أرسينا يوم دكنا حزسنا في أنا يوم نفتو من بيت كريستيان بتعم زغلغلون زنبرو دكنا فقدو تبتينو أبي يالو أغلغتو لخلقا أبي بيات تحيزو انت قوينو تسديدو تايدا خبر أو زينا تغففه يبحال كالي أبو دما أبزو قداي تصادفوا أكالات عينهم كبيت كريستيان العلو كولو تسمعهم بيت كريستيان أو لغلقتوا لأكالات حق قبروا سرعة قبروا عينهم كبيت كريستيان العلو نستفل عليه وقتها وخنتات تتحيزوا أبيت كريستيان ذنبروا دك مزامرتنا أبيت كريستيان أبيت قبائي قال أملاك زمهارو مهليت قدوس ياريد زمهارو ياريداويان دك مزامرتنا قداسيان دك مزامرتنا مصحف قدوس زمهارو حدث جدان بلوي جدان مصحف تليقاوند مصحف تمنكوسات مصحف او شاكر بحر حساب زمهارو دك مزامرتنا ابيت كريستيان تعقيوم يوم زتمفت زي زمهارو ابيت كريستيان تعقيوم او زمهارو ساعه دمو زي بزي امنتهم بزي رديتهم بزي دليو منقدي يوم او زي حسبوا وسعات ليتنا اتخا تمهارو موسى تمهارو مكفاف يرأ خمس الله نسمعن نردأنا لنا زي بتعمي كخنن كوجز قبا كرفو حسابي اتقفا بتمهارو طرح ويون اب مغلط طرح زلو توريخم زو يكونن ببخبابي زوز حبريتاتات يملاخوت لهم نايز مقصلتا دما ناي اكسوم ناي طعنا بعال مياز كاب حكمنا سبات غفيفوملنا يميلوم حدا من سي اديو اب حكمنا دقسن مدحانيت كغز كاب تحكمنا وصيو نديو زخون مدحانيت كاب فارماسي غزيون اب هوسبيتال انتملس غفيفون كم زو وسدو ويو بزرغاغصم نورامات غففتي اب كتما خصوم عرات حيزن زحكما ديو مدحانيت كغز وصيو نا ديو مدحانيت كيقن كيقبله بغدي غفيفهم وسيدم وريو مزيوم يمبقى خندري زاكلم عن زيرم تم غففتي كاب سبنت محبر وصيم يمزلو تنسبيت حجت مدحانيت زيتو هايون يموت الله مالتي ازقول عزي نعدد يو ندي دي نمني لي خواغا سلازي نمني لي خعطقسي بسنك مدحانيت زقبلن مسان كموتين سلكو منطلو ويم ما سلطنيا خاتو ويم كمزيني بقى حجي عدي هوسبيتال دقيسا بغدن سمو سيدومني مدحانيت بزي مركبا مويتاس انا تعاطيقه مني صلاي يكونعي انا نمني ختكسكاو بايزوي تغفو زلخم سبات غففت تبارو صباح زي كل كسو يوم تمسات فيطيو تمزغفكمم ناتهم بيت مسناتهم بيتسب عبي طورنت يخفطر نن بعلنا تغارينا خنጨፋጨፍ خنطفوكم انا نوعنا حاو بسنكم بحي تغفيف خيو زموتو ودو زموتو ودا زموتا كاون سخب سلام كتقمط خادره ጉጅለ ልባዓት بسلام كتقمطو زي حساب ነገርዩ እዚ አጥብይኩም حسوላ تهزي አዋሁም ይርምጃ ወስድ ምክንያቱ ነፃ ሙጾ ይተርፈልና ወይ تعدل لقيكم انسخبكم توصو بر حدا مليشا خادره او كتمات نبر حدا بوليس بحيلي حاوي وسيلكايو حاوي كيدو مويتو كاون سخاخو فيلكا مسلك خايت نبر اتقفا بقدمي ولدي انت كناون من اسي كابيل ولدهم تسحيبون توصدون كالي اب محبراوي ميديا كزاور ترعي فصاميوم
أبا مقلم كابتن تدغس كبابتات بتوسخي أبا كباب عد حاون بب خوابيو نسرح بزخدو شكالو قفا كم استقبرة تقليت لهم زي تريوض لهم دنقاس مسلي أبا دحموهان ون فلفلاتنا يردهم كالي كابك فلكة محدنا كباب دياسبورا نبرت زرخبنا يحابريتام እቲ ብቑሉዕ ዝነበረ ግፋሕ ሕዚ ከምጮ ያዝመስል ኣብ ውሕዳትን ካብ ጽርግያ ወጻኢ ካብ ሚድያ ንምኽዋል ብዝመስል ኣብ አንጎሎታት ይግበር ምህላው ተገሊጹሎም ኣብ ውሕዳት መናሰይ ኣብ አንጎሎታት ኣብ ናይ ሆቴል ዓራታትን ዝኣመሳሰሉ ቦታታት እቶም ገፈፍቲ ገጾም ተሸፊኖም እዮም ዝገፉ ተባሂሉሎም እቶም ብለይቲ ገጾም ዝተሸፈኑ ዝውሰዱ መናሰይ ናብ ኤርትራ ተሰነይ ዝተባሃለ ከባቢ ይውሰዱ ምህላዎም ዝገለጸ ድማ ጋዜጠኛ ዳሞራ ያሕያ እዩ ኣብ ዝተፈላለዩ ከባቢታት ትግራይ ብሓይሊ ዝተገፈፉ መናእሰይ ደቂ ትግራይ ናብ ኤርትራ ተሰነይ ናብ ዝበሃል ከባቢ ይውሰዱ ምህላዎም ተረጋግጸሎም እሙናት ምንጭታትና ከም ዝሓበሩልና ኣብዚ ሕዚ እዋን ኣብ መላእ ትግራይ ብሓይሊ ዝግፈፉ ዘለው መናእሰይ ኣብ ዝሓለፉ ዓመታት ኣርበኞች ግንባር ዝበሃሉ ዕጡቃት ይስልጥንሉ ናብ ዝነበረ ከባቢ ተሰነይ ዝርከብ ማእኸል መሰልጠኒ ኤርትራ ተወሲዶም ኣለው እቶም ዝተገፈፉ መናእሰይ ብለይቲ ስለዝተወሰዱ ናበይ ይኸዱ ምህላዎም ከም ዘይፈለጡን ኣብ ኤርትራ ተሰነይ ምህላዎም ምሰረጋገጹ ግና ናብ ሓያሎ ጭንቂ ጥሒሎም ምህላዎም ምንጭታት ሓቢሮም ዳሞራ ያሕያ ዝሓቦ ሓሳብ ድማ ብብዙሓት ተቃውሞን ቁጥዕን ፈጢሩሎም ናብ ኣዲስ ኣበባ ኸይዱ ንመሪሕነት ትግራይ ዝቃወም ጋዜጠኛ ዳሞራ ያሕያ ካብ ልዕሊ ብልጽግናን ላዕሊ ሕወሓትን ዕጡቃቱን እዮም ኣዴታትና ዝደፍሩ ዘለዉ ክብል ተሰሚዑም ኣብዛ ሕዚ ሰዓት ንህዝቢ ትግራይ ኣነ ከምኡ ይቕዋመ ካብ ብልጽግና ብላዕሊ ሕወሓት እዩ ድገት ዘእትዮ ዘሎ ናብነተትና ዝትኩስ ዘሎ ሰራዊት ዕጡቅ ጉጅለ እዩ ولد مناسي حواتنا زقفف زلو تعطق جله ايو بلصقنا خيدو لغوره ነገር የለ አብና 2013 ተሓታትነት ያስ ስንራ ሕዝግን ብጭቡጥ እንደንምሳ ንመዝን እስቲ ወይ በቋንቋ ተኮይና ንመዝን እንደይ ንነታትና ዝደፍር ንሕዋትና ዝደፍር ዘሎ አው ዘሎ ዕጡቅ ጉጅለ እዩ ስለዚህ በትግርኛ ስለስተደፈራ ፍትሐው ክኸውን በመሐርኛ በኦሮምኛ እንድሕር ተደፊረን ክንቃወም አግባብ ይኾነይ ተቃውሞና ክንዕረለና ሰራዊት ትግራይ ነይነይቲ ትግራዊት ክደፍር ሰሚዕኻ ዝብል ተቃውሞታት ንጋዜጠኛ ዳሞራ ያሕያ ዘልዓል ወሃብ ትርኢቶ ነዚ ሓበሬታ ሓሶት ምዃኑ ኣረዲኦም ኣለዉ ፋኖ ኣብ ጉዳይ ምዕራብ ትግራይ ኣብ ስምምዕ በፂሑ ተባሂሉ ብኻሊእ ገጽ ነዚ ሓበሬታ ሓቅነት የብሉን ዝብሉ ፍልፍላት እውን ኣለዉ ሓይልታት ፋኖ ኣብ ጉዳይ ጽምዶን ምዕራብ ትግራይን ከካይድዎ ጽንሑ ኣኼባ ከም ተዛዘመ ተገሊጹ ምራራሓ ጎንደር ፋኖ ዝተፈለየ መርገጺ ከም ዝሓዘን ብፍላይ ምዕራብ ትግራይ ናብ ትግራይ ክትምለስ እናተቃወመ ጸንሐ ኮይኑ ይኹን እምበር እቲ ኻልእ ኣመራርሓን ዘሎ ሕገ መንግስቲ ምስ ኩሉ ጸገማቱ ዘይንቕበሎ እንተኮይና ምዝኾነ ይኹን ሓይሊ ሓቢርና ምስራሕ ኣይንኽእልን ቃልስና እውን ክዕወት ኣይኽእልን ዝብል ውሳነ ከም ዝበፅሐ ተገሊጹ ቃልስና ክዕወትን ስርዓት ብልጽግና ካብ ስልጣኑ ክእልን እንተኮይኑ ምስ ሰራዊት ትግራይ ይኹን ምስ ካልኦት ሓይልታት ሓቢርና ክንሰርሕ ይግበአና ብምባል ንዑ ድማ ሕገ መንግስቲ ምቕባልን ምስ ትግራይ ዘለና ናይ ግዛት ጎንፂ ይኹን ምስ ካልኦት ክልላት ዘሎ ናይ ግዛት ምስሓብ ነቲ ሕዚ ዘሎ ሕገ መንግስቲ ኢትዮጵያ ተቐቢልና ካብ ምፍታሕ ካሊእ ኣማራፂ የብልናን ዝበሉ ተመራርሓ ነስዒቡ ድማ ፋኖ ብኣብዝሓ ድምፂ ኣካል ጽምዶ ኮይኑ ኣብ ልዕሊ ስርዓት ብልጽግና ኦሮሞ ዝጀመሮ ቃልሲ ኣጠናኺሩ ክቕጽለሉ ከም ዝወሰነ ፍልፍላት ይገልጹ ይኹን እምበር ነዚ ጉዳይ ብኩሉ ናይ ፋኖ ሓይሊ ተቐባልነት ኣይህልዎን ዝብል ናይ ብዙሓት ኣመራርሓ ፋኖ እምነት እዩ ብፍላይ ድማ ኣብዚ ቀረባ ናብ መቐለ ከም ዝመፀ ዝንገረሉ ዘመነ ካሴ ድሕሪ ናብ መቃልስቱ መምላሱ ተቃውሞታት ከም ዝመፅሑን ኣብ ኣመራርሓ ፋኖ ከቢድ ምግብማዕ ዝፈጠረ ፍጻመ ከም ዝነበረን
ኣብ ሕሉፍ ጸብጻብና ምቕራብና ዝዝከር እዩ ካብ ምስ ሕወሓት ምስ ብልጽግና ምስራሕ ይሕሸና ዝብሉ ኣባላት ፋኖ ከም ዘለውን ብዝተፈላለዩ ሚድያታት እናወጡ ቀንዮም እዮም ጽምዶ ስልታው ጥምረት ምዃኑ ተገሊጹ ዶክተር መብራህቱ ኣወተ ብርሃን ስርዓት ሻዕብያ ምስ ፌደራል መንግስቲ ኢትዮጵያ ሓቢሩ ኣብ ልዕሊ ትግራይ ዘካየደ ኩናት ንሕወሓት ምጥፋእ ዝዓለመ መንባሩን ነዚ ድማ ህይወት ሓያሎ መናእሰይ ኤርትራውያን ዝተኸፈለሉ ምዃኑን ኣብዚ ሕዚ እዋን ሻዕብያ ምስቲ ከጥፎ ዝደልዩ ሓይሊ ሕወሓት ጽምዶ ብምፍጣር አንጻር መንግስቲ ኢትዮጵያ ዝገብሮ ምንቅስቃስ እቲ ኣብ ትግራይ ዝተኻየደ ኩናትን ርክባት ጽምዶን ስልታው ምዃኑ ዘመላኽት ክብል ገሊጾም ኣብ ዝሓለፈ ቃልሲ ናጽነት ኤርትራን ውግእ ደዋትን ዝተሰውኡ መናእሰያት ኤርትራ ድሕርቲ ኩናት ነፍሲ ወከፍ ስድራ እቶም ስቡኣት ብኣግባቡ መስዋዕቲ ደቆም ፈሊጦም ብክብሪ ክዝከሩ ከም ዝተገበረ ዘዘኻኸረ ዶክተር መብራህቱ ኣብ ኩናት ትግራይ ተሰውኡ ኤርትራውያን ግን ኣስማቶም ዘይተጸውዐ ስድራ ቤቶም ዘይተረድኡን ብሓፈሻ ህዝቢ ኤርትራ ዘይተነገረሉ ቀንዲ ምኽንያት ካብ ዕላማ ናይቲ ኩናት ዝብገስ ክብል ተዛሪቦም በአንጻሩ ብወገን ትግራይ ዝተገበረ ኩናት ርትዓዊ ናይ መኸተ ኩናት ዝተኸፈለ መስዋዕቲ ድማ ቅቡልን ንዕኡ ዝበቅዕን እዩ ስለዝተባሃለ ንህዝቢ ተነጊሩን መዓልቲ ሓዘን ተባዒሉሉን ክብል ገሊጾሎም ዓለም ለኻዊ ትካል ገንዘብ IMF ንኢትዮጵያ 464 ሚሊዮን ዶላር ልቓሕ ብወግዒ ኣጽዲቖም እዚ ውሳነ ዝተሓላለፈ እቲ ትካል ኣብ ኢትዮጵያ ዘካይዶ ዘሎ ናይ 4 ዓመት ናይ ልቓሕ መደብ ናይ 5 ዙር ግምገማ ድሕሪ ምውድኡ እዩ ኣብ ዝሓለፈ ግንቦት ወርሒ እቲ ትካል 468 ሚሊዮን ዶላር ከለቅሕ ከም ተስማዕምዕ ተገሊጹ ነይሩ እዩ እንተኾነ ግን ኣብዚ ሕዚ እዋን ብወግዒ ጸደቐ መጠን ካብቲ ዝተባሃለ ብ4 ሚሊዮን ዶላር ቀኒሱ 464 ሚሊዮን ዶላር ኮይኑሎም እዚ ልቓሕ እዚ እቲ ትካል ብቐጻሊ ኣብ ኢትዮጵያ ብዘካየዶ ገምጋም መሰረት ዝልቀቕ ዘሎ ክፋል ናይቲ ናይ 4 ዓመት ገምጋም እዩ ተባሂሉሎም መንግስቲ ኤርትራ ኣምባሳደር ዓብድላ ሙሳነ ሚኒስትሪ ዞባዊ ምምሕዳር ክመርሕ ከም ዝተመዘዘ ብወግዒ ኣረጋጊጹ እዚ ሽመት እዚ ንዝሓለፈ ዓመት 24 ግንቦት ኣብ መበል 87 ዓመቱ ብሞት ንዝተፈልየ ሚኒስተር ነበር ወልደ ሚካኤል አብርሃ ዘትክእ ኮይኑ ኣምባሳደር ዓብደላ ኣብ ዝሓለፉ ሰሙናት ኣብ ወግዓዊ ስነ ስርዓት ብዝነበሮ ተሳትፎ ስልጣን ክወሃቦ ከም ዝኽእል ይግለጽ ነይሩ እዩ ኣምባሳደር ዓብደላ ኣመሓዳሪ ዞባ ዓንሰባ ኣምባሳደር ኤርትራ ኣብ ሊብያ ከምኡውን ሓላፊ ኢሚግሬሽን ኮይኑ ኣገልጊሉ እዩ እዚ ሽመት ኣብ ዝተፈጸመሉ እዋን ሓያሎ ተንተንቲ ኣብ ኤርትራ ዘለዎ ኣሰራርሓ ሽሞታት ሚኒስትራት ንጹር መደባዊ መግለጺ ከም ዘይብሉ የገንዘቡ ካቢኔ ሚኒስትራት ኤርትራ ካብ መስከረም 2018 ኣቆጻጽራ ፈረንጃት ሒዙ ኣኼባ ከም ዘካየደ ዝፍለጥ ኮይኑ ብዙሓት ሚኒስትራት ድማ ብሰንኪ ሞት ወይ ጥዕና ላዕለዎት ሓለፍቶም ንነዊሕ ዓመታት ብዘይ ምራሕ ጸኒሖም እዮም ኣብ እዋን እዚ ኣብ ኤርትራ ዘለዉ ሚኒስትራት መብዛሕትኦም ኣብ ዕድመ መወዳእታ 70ታትን 80ታትን ዝርከቡ ምዃኖም ኣብ መንጎ ህዝቢ ድማ ሓድሽ ወለዶ መሪሕነት ብዘይ ምህላው ዝዓበየ ስክፍታ ከም ዘሎ ይንገር እዚ ሽመት ኣምባሳደር ዓብድላ መንጎ እቲ ዘሎ መሪሕነት ክፍተት ንምምላእ ዝግበር ዘሎ ናይ መዓልታዊ ምምሕዳራዊ ምንቅስቓስ ተባሂሉ ይውሰደሎም ክቡራት ተኸታተልትና ነሳዕ ዝሓዝናዮም ዜናታት ንዞም ተኸታተልኩም ይመስሉ ነይሮም ንምክትታልኩም ኣመስጊና ብትሕዝቶና ኣቀራርባና እንተፈቲኹምና ሰብስክራይብ ብምግባር ሕለፉ ሰላም ንህዝቢ ትግራይ ሰላም ንኹሉ ወዲ ሰብ